ሰላም ኣውሽጢ ኤርትራን ኣብ ደገን እትነብሩ ዝኸበርኩም ህዝቢ ኤርትራ ከምኡውን ፈተውቲ ህዝቢ ኤርትራ ኣብዚ ዘለኹሞ ካብዚ ካብ ስቱድዮና ካብ ካናዳ ኦንታርዮ ዝኸበረ ሰላምታና ይብፃሕኩም። ከምኡ ውን ኩልኹም መደባትና ኣብ ኤርሳት ትከታተሉ ዘለኹም ዝኸበርኩም ኤርትራውያንን ካልኦት ዜጋታትን ዝኸበረ ሰላምታና ይብፃሕኩም። ኣብዚ ናይ ሕጂ መደብ ሒዘልኩም ቀሪበ ዘለኹ ንኣምላኽ ዝኽሓዱ ንሰብ ክኾኑ ኣይክእሉን እዮም ዝብል ኣርእስቲ እዩ። ንእግዚኣብሔር ዝኽሓዱስ ወይ ንረቢ ዝኽሓዱስ ንሰብ ክኾኑ ኣይክእሉን እዮም። እዚ ሓደ ካብቲ ኣቐድም ኣቢለ ዘባህለልክዎ ትዕዝብትታትን ብስርዓት ናይ ህግደፍ ዝነበረ ኩነታትን ከም እምነት ናይ ተጋዳላይ እውን ካብ ሜዳ ኣትሒዙ ዝመፀ ጉዳያትን ምኳኑ በዚ ኣጋጣሚ እዚ ክገልፆ ደሊ። ምክንያቱ ነፍሶ ከብ ሰብ ንናቱ እምነት ክህልዎ ይኽእል እዩ፣ ግን ከም ሕብረተሰብ መጠን ናይ ኤርትራ ኣብ ክልተ ዓበይቲ እምነታት ዝኣምን ህዝቢ እዩ። ምናልባት እቲ ዝኣምን ህዝቢ ሓደ ኣብ ክርስትና እቲ ካልኣይ ከዓ ኣብ ምስልምና ንዝኣምን ክቡር ዝኾነ ወረጃ ዝኾነ ባህልን እምነትን ዝነበረና ወይ ዘለና ህዝቢና ምስ ከምዚ ዝመፀ ጉዳይ እምባር ሕጂ እቲ ካብ ሜዳ ዝመፀ ናይ ክሕደት ንኣምላኽ የለን ብጀካ ብሓሙሽተ ህዋሳትና ዝረአ ዝድህሰስ ዝሽተ ዝስማዕት እዚ ኮይኑ ካልእ ልዕሊ ተፈጥሮ የለን ዝበሃል ናይ ማርክስን ሌኒንን ትምህርቲ ኣብ ሓንጎል ናይ ተጋዳላይ ኣትዩ ንብዙሕ ዓመታት ሓፂብና እዩ ሓፂብና። ግን እንታይ እዩ መብዛሕትኡ እቲ ኣብ ሜዳ ዝነበረ ክፋል ናይቲ ሕብረተሰብ ናይ ኤርትራን ኣብ ውሽጢ ሃገር ዝነበረ ኣብ ትሕቲ መግዛኣት ዝነበረን ሳልሳይ ክፋል እውን ኣብ ደገ ዝነበረን ህዝቢ ኤርትራ እቲ ኣብ ሜዳ ዝነበረ ሓደ ማንካ ካብ ማይ ባሕሪ እዩ። ምክንያቱ ኣብቲ ሕብረተሰብ ስለ ዝኣቱ ኣብቲ ሕብረተሰብ ስለ ዝምለስ ንሱ ድኣይ በቲ ሕብረተሰብ ዝቕየር እምበር እቲ ኣብ ሜዳ ዝነበረ ስነ ሓሳብ ነቲ ሕብረተሰብ ክቕይሮ ኣይክእልን እዩ። ምክንያቱ ዝወሓደ ፅልዋታት ስለ ዝነበሮ ኣብ ከምዚ ዝኣመሰለ ጉዳይ ካ ምናልባት ኣብቲ ሜዳ እውን እቲ ኩሉ ትምህርቲ ብዛዕባ ማርክስነት ለኒንነት ክትምሃር ከለካ፣ ፖለቲካዊ ቁጠባ፣ ፖለቲካዊ ታሪክ ክትምሃር ከለካ፣ ናይ በዓል ማርክስ ኤንድ ኢንግሊሽ ክትምሃር ከለካ ሕጂ ገለገለ እዋን እውን ተሓስብ ከምዚ እንታይ ዝ ሰማይ መን ፈጢርዎ፣ እዞም ከዋክብቲ መን ፈጢሮም፣ እዛ ፀሓይ መና ሰልጢንዋ ትብል ያ ከም ሓሳባት። ግን በቲ ዘሎ ቤት ትምህርቲ ስለተኸይድ ግን ምርጫ ያልበር ሕጂ ብከምኡ እዩ ሓሊፉ እቲ ጉዳይ። ምክንያቱ እምነት ንገዛ ርእሱ ሓይሊ እዩ። እዚ ዘይ ምእማን ከዓ ንገዛ ርእሱ ክሳራ እዩ። ብከምዚ ሕጂ ምናልባት እምበር ኣብቲ ዝሓለፈ ብረታዊ ቃልሲ ብፍላይ ብፍላይ ከዓ ምስ ምምፃእን ምምዕባልን ህዝባዊ ግንባር እዚ ናይ እምነት ብፍላይ ኣብ ግዜ ናይ ጀብሃ ኣብ ጀብሃ ዝነበሩ ተጋደልቲ ኣብ ኣምላኽ ይኣምኑ ከም ዝነበሩ ኣብ ዝተፈላለየ እዋን ኣብ ቤተክርስትያን ዝሳለሙ ከም ዝነበሩ ኣብቲ ሜዳ እውን ሰጉዱ ከም ዝነበሩ ክሳብ ንሕና ዝተሰለፍናሉ ግዜ እውን ብዙሓት ካብቶም ኣብ ህዝባዊ ሓይልታት ዝነበሩ ኣስላም ዝተፈላለዩ መራሕቲ መሳርዕ መራሕቲ ጋንታታት ዝነበሩ ይሰጉዱ ነይሮም። ልክዕ እዚ ንሕና ዝርከብናሉ ማለት እዩ። ድሓር ግን እንታይ እንዳኾነ ኸይዱ እቲ ዝሰግድ እቲ ንኣምላኽ ዝኣምን ገለገለ እዚ ሕጂ ኩሉ እንታይ እንዳኾነ ኸይዱ ከም ሓደ ድሑር መስፍናዊ ሓደ ንድሕር ክሰግድ ሪኢካ ክላእ እዚ ከዓ መስፍናዊ ክሳብ ሕጂ እዚ ረቢ ብላ ኣሎ ትብል ሓደ ንድሕር ብዛዕባ ኣምላኽ ገለመለ ዝዛረባሉ ኮይኑ እዚ ከዓ ድሑር መስፍናዊ ዝበሃል ኣተሓሳስባ ሕጂ እናዓብለለ ስለ ዝኸደ እቲ ሜዳ ብናይ ማርክስ ለኒንነት እናተዓብለለ እቲ እምነት ከዓ እናጠፈየ ከይዱ። ግን እንታይ ኮይኑ ድሕር ናፅነት ናይ ኤርትራ 1991 መብዛሕትኡ እቲ ተጋዳላይ ብፍላይ ብናይ ኣመንቲ ምስልምና ናብ ጃምዕ ክኸዱ ናብ መሳጊድ ከይዶም ክሰጉዱን ክፅልዩን ንርኢ ነርና። ፅቡቅ ደስ ዝብለካ ክሳብ ሓለፍቲ ዝነበሩ ከይተረፉን ናብ መስጊድ ብፍላይ መስመራ ኣብ መስጊድ ኩላፋ ኣረሽዲን ኣብ ከይዶም ክሰጉዱ ንርኢ ነርና ፅቡቅ። ከምኡ ስለ ዝኾነ ምናልባት ክትኣምን ዝኽልክለካ ሰብ የለን፣ ከይተኣምን እውን ዝኽልክለካ ሰብ የለን። ግን እንታይ እዩ ኩሉ ግዜ ዝውስኖ እቲ ኣብ ፖለቲካዊ ስልጣን ዘሎ ሓይሊ ዝውስኖ። እቲ ኣብ ፖለቲካዊ ስልጣን ዘሎ ሓይሊ እንተ ናብ ኣምላኽ ዝኣምን ኮይኑ ብመንገዲ ናይ ኣምላኽ ኣሰላማይ እንተኮይኑ
ብመስጊዱ ክርስቲያን ተኮይኑ ቤተ ክርስቲያኑ እንድሕር ዝኣምን ኮይኑ እቲ ብትሕቲ ዘሎ ከዓ ተፀላው ስለ ዝኾነ ኩሉ ከከም ናይቲ መራሒኡ ዝኸይድ። ኣብ ኤርትራ ግን እቲ ንኤርትራ ዘመሓድር ዝነበረን ዘሎን ኢሳያስ ኣፈወርቂ ዝኾነ ይኹን እምነት ዘይብሉ ሓደ ኣረሚን ፍጥረት እዩ። ምናልባት እቲ ሽሙ ናይ ክርስቲያን እዩ፣ ግን ዝኾነ ይኹን ናይ ክርስቲያን ዝበሃል ነገር እምነት ዝበሃል የብሉ። ኣብ ኣምላኽ ኣብ ዝኾነ ይኹን መፅሓፍ ቅዱስ ዘይኣምን ኣዝዩ ኣረሜን ሰብ ምዃኑ ምናልባት ኩሉ ሰብ ዝፈልጦ ጉዳይ እዩ። ሓደ ሓደ እዋን ኣብ ኣስመራ ከለና ግን እንታይ ይበሃል ነይሩ? ሙሉእ ለይቲ ክፅሊ ዝሓድር ኣብ እንዳ ማርያም ዳዊት ሒዙ ከንብብ ሙሉእ ለይቲ ቤተክርስትያን ኮይኑ ክፅሊ ዝሓድር ኣዝዩ ፃድቅ እዩ ዝብል ገለገለ ሰባት ዝነዝሕዎ ዝነበሩ ናይ ባዶ ሰለስተ ወረታት ንሰምዕ ነርና። ብዝኾነ ግን እንታይ እዩ ሕጂ እቲ እምነትን ዘይ እምነትን ከከም ዝመስለካ ኢኻ ትኸይድ። ምናልባት ኣብ ከም ዝኣመሰለ ሕጂ ካብ መንገዲ እግዚኣብሄር ካብ መንገዲ ረቢ ተፈልዩ ዝኸይድ ሰብ ንድሕር ኮይኑ ርጉም ጥራይ እዩ፣ ዝተረግመ ጥራይ እዩ። እዚ በቲ ኣነ ዘለኒ እምነት እዩ። ምናልባት ኣነ ካብ 1995 ዓመተ ምህረት ካብቲ ስርዓት ህግደፍ ኢደይቲ ሓፂበ ፀርየ ምስ ወፃኹ ብቐጥታ ኣነ ኣብ ናይ ንግዲ ዓለም ምስተዋፈርኩ ተቐዳማይ ኣነ ክኣትዎ ዘለኒ እምነት ናይ ሃይማኖተይ እዩ። ከምኡ ስለ ዝኾነ ኣነ ሕጂ ብእምነተይ ኣሚነ ልክዕ ካብቲ ቤተ ክርስትያናት ተፈለየ ኣይፈልጥን። እግዚኣብሄር መስገን ብጣዕሚ ከዓ ንኣምላኽ የመስግን እግዚኣብሄር ዓብ ነገር ገበረልና ዝበሃል ካብቲ መፅሓፍ እውን ኣነ ኣይተፈለየኹን። እዚ ከዓ ንዓይ ፅንዓትን ሓይልን ሂብኒ ኣብ ተመክሮይ ክሪኦ ከለኹ እምበር 95 ዓመተ ምህረት ኣነ ካብቲ መንግስቲ ምስ ወፃኹ ልክዕ ወርሒ ሰነ 95 ናብ ደብረ ሲና ምስ ስድራ ቤተይ ንግደት ምስ ጀመርኩ 12 ዓመታት ናብ እምባ ደብረ ሲና ተመላለሰ ብዘይ ምቁራፅ ማለት እዩ። ክሳብ ዝወፀሉ ደብረ ሲና ኣብ ንሱ ከፍ ዓመት ማርያም እዚ 28 ብፈረንጂ 21 ካ ብግእዝ 12 ዓመታት ተመላለሰ ደስካ ይብለኒ። እምነት ክሳብ ክንደይ ሓይሊ ምዃኑ ኣብ ከምዚ ዝኣመሰለ ጉዳይ እምበር ሕጂ እቲ ስርዓት ዝመርሖም ኩሎም ቶም መኮናት፣ ኮሎኔላት፣ ጀነራላት እዚኦም ኩሎም እዚኦም ሕጂ ንቤተ ክርስትያን መዓስዮም ዝፈልጥዋ ኣብ ሳንዱቅ ሬሳ ምስ ኣተዉ ኣብ ሳንዱቅ ሬሳ ምስ ኣተዉ ኣብቲ ቤተ ክርስትያን ኣትዩ ፀሎተ ፍትሓት ይግበር ኣሎ። ካብዚ ከምዚ የድሕነና እዩ ዝበሃል። ምስ ገለ ሰባት ኣነ ኣብ ሓደ ዘረባታት ክትዕ ክንዛረብ ከለና ሕጂ ሓደ ካብቲ መስኣቶም ዝዛረበሉ እንታይ እዩ ከምዝኣመሰለ ጉዳይ ንስኻትኩም ዳድሓን እታ ንስኹም መወዳእታ ቤተ ክርስትያን ትላለዩ ኢላ መዓልቲ ሬሳኹም ኣብ ሳንዱቅ ኣትኹም ተዘይ ኮይኑ ብሂወትኩም ከለኹም ቤተ ክርስትያን ክትኣትዉ ኣብ ቀፅር ቤተ ክርስትያን እውን መፂኹም ክትሳለሙ ኣይትኽእሉን ኢኹም። እዚ እቲ ንዛረበሉ ዝነበርና ጉዳይ እዩ። ኣነ እንዳ ማርያም መፂ ክሳለም ከለኹ ሰንበት ሰንበት ኣብ ኣስመራ ኣብታ ባርስቴለ ኣብ ኣፀንሕ ነቶም ኣዘዝቲ ወይ መኮናት ናይ ስርዓት ግደፍ ኣብ ኣፀንሕኒ ሰዓት 6 ተሲኦም ንሳቶም ኣብታ ቡን ኣብኣ ኮይኖም ኣብ መኪኖም ኮይኖም ክሓሚ ይርፍዱ። ኣነ እንዳ ማርያም በፂሓ ምለስ ከለኹ የለሊ ከመይ ከመይ ድሓን ኣበይ ተፀኒሕካ ኣብዛ እንዳ ማርያም ዋ ቤተ ክርስትያን ትኸይድ ኣለካ እወ ብዘይ ቤተ ክርስትያን ኣይከውን እዩ። ምክንያቱ ግድነት ኣነ ብቲ እምነት ኣቦታተይ ክምለስ ስለ ዘለኒ ሰንበት ሰንበት ኣብ ዝመፅአ ይቅድስ ቅዳሴ ሰሚዒ ከ ኸይድ ብከምዚ ንኸይድ ነርና። እስሕቁ ከዓ ይስሕቁ ከም እንታይ እዚ ጉዳይ እዚ እሞ ድሕሪኻ ዘለካ ገና ኣባይካ ዘለካ ገለ መለ ዝኾነ ይኹን ተሓሳስባ ግን ናይ ሰማይን መሬትን ስለ ዝኾነ ብከምዚ ተሓሊፉ እቲ ግዜ ሕጅብቲ ዝሓለፈ እዋን እንታይ ነ ሕጅቲ ሓደ ሓደ ካብቲ ኣነ ትዝድብለኒ ምናልባት ዋላ ኣብ ኢትዮጵያ ከይተረፈ ካብ ዝተፈላለዩ መራሕቲ ጀሚርካ ዝነበረ እዋን ኩሎም እቶም መራሕቲ በብእምነቶም ይኸዱ። ኣብቲ ንኣብነት ሃይማኖታዊ በዓላት ዝግበረሉ ግዜ ንኣብነት ኣብ ናይ ክርስትያን ኣብ ናይ ክርስትና በዓል ቅዱስ ዮሃንስ ኣሎ፣ መስቀል ኣሎ፣ በዓል ልደት ኣሎ፣ በዓል ፋሲካ ኣሎ። ኩሎም እቶም መራሕቲ ዝበሃሉ ፃዕዳ ክዳን ናይ ሓበሻ ተኸዲኖም ይኸዱ። እዚ ኣብ ኤርትራ ዘሎ ኣርምን መራሒ ኣብ ዝኾነ ይኹን እዋን ኣብ ዝኾነ ይኹን በዓል ፃዕዳ ክዳን ናይቲ ሕብረተሰብና ተኸዲኑ ዝረአዮ ሰብ የለን። ምናልባት ጀለብያ ተኸዲኑ ዕማ ገይሩ ሴፍ ሒዙ ይኸይድ፣ እዚ ናቱ ምርጫ እዩ። ከም እምነቱ ምናልባት ከምቲ ሰብ ዝፅበየ ግን ኣብ ዝኾነ ይኹን እዋን እቲ ሃይማኖታዊ በዓላት ኣኽቢርዎን ተኸቲልዎን ኣይፈልጥኒ። ምክንያቱ ኣረሜን ስለ ዝኾነ ናይ ጋኒን ናይ ሰይጣን ናይ ዲያብሎስ ተዘይ ኮይኑ
መንገዲ እግዚአብሔር ወይ ፍሪሃ እግዚአብሔር ዝበሃል ዘይብሉ ሰብ ስለ ዝኾነ እቶም ኩሎም ተኸተልቲ ከዓ ንዑ ሒዞም ይኸዱ ማለት እዩ። ኣብ ከምዚ ዝኣመሰለ ጉዳይ ሕጂ ሓደ መዓልቲ ካብቶም ኣብቲ ርስላ ገለ ዝፀንሐ ዝነበሩ ዝተፈላለዩ ገለ መለ ሕጂ ሓደ መዓልቲ ሰንበት ንጉሆ ነይሩ ብእዋን ዳርጋ 16 ከባቢ እዚ መፅአ ክሳለም ኣብቲ ቤተክርስትያን ምስ መፃኩስ ሓደ ካብቶም ኣብቲ ድሑር ዝብለኒ ዝነበረ ሓደ ኮረኔል መፅኡ ክሳለም መፅኡ እናማርያም መፅኡ ኣነስ ዝገረመኒ እናማርያም ክሳለም መፅኡ ሕጂ እንታይ ገይሩ ፈሪሑ ሰብ ከይርኦ ከዓ ምናልባት ከይሕስበሉ ገለገለ ፈሪሑ ምናልባት ኣብ ቤተክርስትያን ርኢ እታ ቤተክርስትያን ግን ከይወግሐት ኮላ ብፀልማት ከሎ ተሳሊሙ ከይድ ማለት እዩ ሰብ ከይርኦ ከምዚ ዝኣመሰለ እምነት እዩ ነይሩ ኣብቶም መኮናት ምናልባት ካልኦትም ከምኡ ገብሩ ነይሮም ኮኑ ኣብ ገዞም ኣብ ደገን ኣብ ውሽጢ ነንበይኒ ሕጂ ኣንርእዮ እሱ ኣይርኣንን ኣሎ እንታይ ገብራሉ ሕጂ ብታ ቤተክርስትያን ና ማርያም ኣላ ኣብታ ቀፅሪ ሰብ ተሳሊሙ ዝኸይድ ኣብ ኣቅሪ ምሳሌ ሕጂ የመን ፀጋም ቁሊሕ ቁሊሕ ኢሉ ሕጂ ይጥምት ምናልባት ዝፈልጦ ኮይሉ ኣይርኣየንን ዓግና የለለለ ናብቲ ኮን ነረ ሕጂ ክሳለም ከሎ ከምዚ ተሳሊሙ ክሳከብል ከሎ ምፅ ኢለ በዛ ኳለ ትሕዝ ኣብልዮ ሕጂ በዚ ኣብ ስሓስኮ ሕጂ ርአን ብይን ምፅ ካታ ከመይ ገርካ ርኢኸኒ እንታይ ገደሰካ ኢለ ክልተ ዓይነት እምነት እኳ ያለን ወይ መንገዲ ሰይጣን ሒዝካ ከይድ ወይ መንገዲ እግዚኣብሔር መንገዲ እግዚኣብሔርካ እናፈራሕካ ከይርኢን ኢልካ ሃይማኖት ፀጋም እዚ ፀሎት ኣይኮነ ገዛካ ደይቲ ድቅስታ ገድዘካ ካብ ከምኡ ንስኻ ንኣምላኽ ንማርያም ኣሚንካ እንድሕር ትመፃለካ ኮንካ እዚ ቤተክርስትያን እዚ ክዕጥቆለኒ ኣብዚ ክሳለም ኣለኒ እንድሕር ቅዳሴ ኣይትእቶ ኣብዚኣ መፅካ ግን ክሳለም ከለካ እንታይ ገደሰካ ከም ትገብር ኢልና ተዛራርና ሕጂ ኩሎም እዚኣቶም ኣርቲፊሻል ስለ ዝኾኑ እቲ ምስኣቶም ንካትዑ ኩሉ ግዜ እንታይ እዩ ነብሲ ወከፍ ሰብ ነብሲ ወከፍ ኮሎኔል ድዩ ነብሲ ወከፍ ጀነራል ድዩ ከይተረፉ እቶም ዓበይቲ ጀነራላት ከይተረፉ ምስ ሞቱ ኣብ ሳንዱቅ ኣትዮም ቤተክርስትያናት እንዳ ምንክኤል እንዳ ማርያም ኣትዮም ኣብኡ ስርዓት ትፍትሓት ፀሎት ተገይርሎም ዕጣን ተገይርሎም ብጣዕሚ ዝሕዝን እዩ እዚ ሓደ ካብቲ ዘይተመዓራረየ ጉዳይ ካብቲ መርሓዮም ዝመፀ ጉዳይ ስለዝኾነ ነፍሲ ወከፍ ደቂ ኣንስትዮ ነፍሲ ወከፍ ደቂ ተባዕትዮ ሕጂ ናብ ቤተክርስትያን ዝኸይድ ወይ ናብ ቤተክርስትያን ትኸይድ እንድሕር ኮይና ድሕርቲ ሰብ እንድሕር ናብ ከምኡ ዝመላለስ ኮይኑ ድሑር እዚ ሓደ ካብቲ ኣዝዩ ዝኸፍአ ባህሊ ክንቃለሶ ዝግባአና እዚ ሕጂ ዘሎ ወለዶ እውን ኩሉ ነዚ ከምዝኣመሰለ ክቃለሶ ዝግብኦ ጉዳይ ከምኡ ስለዝኾነ ከዓ ስርዓት እዚ ሕጂ ኣብ ስልጣን ምስ መፀ ኣብ ግዜ 93 ዝነበረ ምዕፃው ናይ ኣብያተ ቤተክርስትያናት መፅ እዩ ምክንያቱ ነቲ ቤተክርስትያናት ምልማስ ንገዛ ርእሱ ነቲ ቤተክርስትያናት ምዕፃው ንገዛ ርእሱ ሓደ ካብቲ ቀንዲ ፖሊሲ ናይ ስርዓት ግደፍ እዩ እምበር ኣብ 1993 ዓ.ም ዝጀመረ ብጀሆቫ መሰኻኽር ዝጀመረ ምዕናውን ምእሳርን ንብረቶም ምዝራፍን ቀፂሉ ናብ ጴንጤ ናይ ጴንጤ ኣመንቲ ብምልኦም ተኣሲሮም እቶም ናይ ጴንጤ መራሕቲ ሃይማኖት ዝነበሩ ፓስተራት ብምልኦም ተኣሲሮም ጠፊኦም ኣብ ቤተ ክርስትያን ጠፊኡ ንኩሉ መንእሰይ ከዓኒ ብሓይሊ ተቐጥቂጡ ናብ ሳዋ ከም ዝወርድ ኣብ ሳዋ ኣይንኣምን ዝበሉ ክሳብ 7-8 ዝርያታት ኣብኡ ኮይኖም ተኸታታሊ ዘገልገሉ ነይሮም እዚ ሓደ ካብቲ ስርዓት ግደፍ ኣንፃር ሃይማኖታዊ ክብርታት ዝገበሮ ጎስጓስን ዝገበሮ ኣዝዩ ኣዕናዊ ዝኾነ ጉዳይ እዩ ምክንያቱ ንባህሊ ከትዕኑ ንሃይማኖታዊ ክብርታት ከትዕኑ ኣዝዩ ኣሸጋሪ እዩ ንገዛ ከትዕኑ እንድሕር ክኢልካ ገዛ ዓኒሎ ክስራሕ እዩ ፅርግያ እንድሕር ዓኒሎ ክስራሕ እዩ ሃይማኖታት ክብርታት ንድሕር ዓንዮም ግን ኣብ ቀሊል ግዜ ኣብ ሓፂር ግዜ ክዕረዩ ኣይክእሉን እዮም ከምኡ ስለዝኾነ እምበኣር ኣብ 93 ዝጀመሮ ዕንወት ናይ ክልቲኡ ሃይማኖታት እስላም ከይተረፈ ናይ እስላም መራሕቲ መሻይኽ ጨሓማት እዚኣቶም ከዓኒ ጥሩፋት እዮም እናተባሃለ ከዓ እዚ ዘይበሃል ናይ ምስልምና ኣማነ ዝነበረ ከዓ ተኣሲሩን ተቐፊዱን ጠፊኡን እዩ እዚ ሕጂ እቲ ስርዓት ዘተኣታተዎ ግናይ ዝኾነ ባህሊ እዩ ከምዚ ጥራይ ከይኣክል ክሳብ ኣብ ኣስመራ ኣብ ቤተ ክርስትያን ቅዱስ ስላሴ ዕዳጋ ሓሙስ ዝነበረ ክንደይ መፅሓፍ ቅዱስ ኣብኡ ነቲ መፅሓፍ ቅዱስ ኣንዲዶሞ እዮም ነዲድ እዩ ብዙሕ መፅሓፍ ቅዱስ ነዲድ እዩ ከምዚ ዝኣመሰለ ስርዓት ኣዝዩ ሓደገኛ ከምኡ ስለዝኾነ እምበር እቲ መርገም ሕጂ ክሳብ ሕጂ ናባና ይዘንብ ኣሎ ንሱ ጥራይ ዘይኮነ መታ ነቲ ቤተክርስትያን ከነውሩ ኣብቲ ቤተክርስትያን እንዳ መዲና ዓለም ዝነበረ ግዜ ብለይቲ መፂኦም ኣብቲ ቤተክርስትያናት ኮንዶም ክድርቢ ዝሓድሩ ናይቲ መንግስቲ ልኡካት ነይሮም ነቲ ቤተክርስትያን ከፅርፉን ከፀይኑን
ከነውርን ከመራስዕን ክሳብ ክንዝዝኣክል ኣብ ሃይማኖታዊ ክብርታት ዝተፃወቶ ኣሉታዊ ተራ ቀሊል ኣይኮነን። ዓብዪ ኣብ እስልምናን ክርስትናን ዝተፃወትዎ ግደ ቀሊል ኣይኮነን። ከምዚ ዝኣመሰለ እምበኣር ሕጂ ቀፂሉ ኣብቲ ታሕተዋይ ፅፍሕታት ናይቲ ኣብያተ ክርስትያን ጥራይ ዘይኮነ ናብቲ ዝለዓለ ደረጃታት መፂኦም ውን ንሳልሳይ ጳጳስ ሃገረ ኤርትራ ዝተቐብኡ ብፁእ ወቅዱስ ኣቡነ እንጦንዮስ ከዓ ኣሲሮሞም ክሳብ ሕጂ ኣብ ቤት ማእሰርቲ ኣብ ቤት ማሕየር ይነብሩ ኣለዉ። ከምዚ ዝኣመሰለ ስርዓት እምበኣር ሕጂ ኣብ ታሕትን ዘለዎ ኣቐሸሽትን ዲያቆናትን ጥራይ ዘይኮነ ኣብ ታሕትን ዘለዎ ኣመንቲ ምስልምና ጥራይ ዘይኮነ ነቶም ዓበይቲ መራሕቲ ናይ ክልቲኡ ሃይማኖታት ምእሳርን ምቕፋድን ምድስካልን ኣብ ዓለም ተራእዩ ዘይፈልጥ ሃይማኖታዊ ግህሰት እዩ። እዚ ንገዛእ ርእሱ ኣይሰማዕናን ኣየንበብናን። ቅድሚ ሕጂ ጳጳስ ተኣሲሩ ጳጳስ ደስኪሉ ዝበሃል ኣይሰማዕናን። መንግስትኻ ጳጳስ ሸይሙ ዝበሃል ኣይሰማዕናን። ኣብ ስርዓት ህግደፍ ንመጀመርያ ግዜ ባዕሎም ጳጳስ ሸይሞም። ከምኡ ስለ ዝኾነ ከዓ ትመርገም ክሳብ ሕጂ ናይ ኣቦና ንሕና እውን ስለ ኣቦና ዓዊልና ስለዘይወፃእና ድምፅና ስለዘይስማዕና ክእሰሩ ከለዉ ኣብ ፅርግያ ወፂኡ ህዝቢ ሰብ እዩ ስለዘይበለ እቲ መርገም ተመሊሱ ማይ ውዒ ኮይኑ ኣብ ዝባና ወሪዱ ኣሎ። እዚ ሓደ ካብቲ ኣነዋር ዝኾነ ባህላዊ ሃይማኖታዊ ግህሰታት ናይ ስርዓት ህግደፍ ምዃኑ በዚ ኣጋጣሚ እዚ ክገልፆ ስለ ዘለኹ የምፅኦ ዘለኹ። ምክንያቱ ሕጂ እንታይ እዩ? ንሕና ባህሊ ኣለና፣ ባህልና ከነኽብር ኣለና ከም ህዝቢ። ሃይማኖት ኣለና፣ ሃይማኖትና ከነኽብር ኣለና። ምእንቲ ባህልና ክንቃለስ፣ ምእንቲ ሃይማኖትና እውን ክንስየፍ ኣለና። ብክልቲ ሃይማኖት ከምኡ ዝብል ብምስልምና ከምኡ ዝብል ብክርስትና ኹን ከምኡ ዝብል ምእንቲ ሃይማኖትካ ተሰየፍ፣ ዋጋ ክፈል እዩ ዝብል። እዚ ኣብ መፅሓፍ ቅዱስን ኣብ ቁርኣን ዘሎ ጉዳይ እዩ። ከምዚ ዝኣመሰለ ጉዳይ እምበኣር ሕጂ ንሕና ህዝቢ ኤርትራ ካብቲ እምነትና ሸተት ኢልና ብፍርሕን ብራዕድን ተዋሒጥና መራሕቲ ናይ ሃይማኖት እናተኣስሩ ኣብያተ ክርስትያናት እናተዓፁ ኣቕሽሽትን መሻይኽን እናተኣስሩን እናተመቑሑን ከሎ ድምፂ ህዝቢ ኤርትራ ብደገን ብውሽጥን የለን። እዚ ሓደ ካብቲ ኣዝዩ ኣሸጋሪ ጉዳይ እዩ። ሕጂ ኩሉ ግዜ እዚ ከምዝኣመሰለ ጉዳይ ኣብ ኤርትራ ዝነበሩ ኩሉ ግዜ ክጓንፍ ከሎ ሓደሓደ ግዜ ትሪኦ ሓደሓደ ግዜ ተሓቢኦም ኣብ ቤተክርስትያን መፁ ከምዚ ክጠቕሶ ዝፀናሐኩ ኮረኒለ ዝመፀው ኣብ ሓደሓደ እዋን እውን ጥምቀት ክኸውን ከሎ ንኣብነት ቆልዓ ወሊዶ ምስ ኣብ ቤተክርስትያን እተምቕዎ እቲ ኣነ ዝገርመኒ ማለት እዩ። ቆልዓ ምስ ተወልደ ንሰም ኣይከደን እዩ ኣብቲ ቤተክርስትያን ተላንስቲ እውን ብክንደይ ቀልዕ ዓለሚን ዝኸዳን ኣብቲ ቤተክርስትያን እቲ ዝገርም ነገር እዩ። ቆልዓ ተወሊዱ ልክዕ እቲ ቆልዓ ናብቲ ቤተክርስትያን ከይዱ ይጥመቕ፣ ንሳቶም ግን የለዉ ናብቲ ቤተክርስትያን የለዉ። ኣብ ከምዝኣመሰለ ሕጂ ዋላ ኣብቲ ምስ መፀ ናይቲ ጥምቀት ጉዳይ ምስ መፀ ሕጂ ገዛ ኣትዮም ገለገለ ከዓ እንታይ ገብሮ ከዓ ነቲ ባህላዊ ክብርታት ናይቶም ኣቕሽሽትን ናይቶም ካህናትን ኣብ ግምት እውን ኣየትህዎን እዮም። ነቲ መስቀል ምስላም ዝበሃል ንግዶ ፈትሓ ዋላ ነቲ ክብርታት ናይቶም ውሉደ ክህነት ዝበሃል እውን ኣብ ግምት ኣየእትህዎን፣ ነቲ ክብርታት እውን ሪስፔክት ኣይገብርዎን እዮም። እዚ ሓደ ካብቲ ባህላዊ ወይ ሃይማኖታዊ ክብርታትና ምፍራስ በዚ ስርዓት እዚ ክሳብ ክንደይ ሓደገኛ ከም ዝኸደ ኢና ንሪኦ። ንሱ ጥራይ ዘይኮነ ሕጂ ሓደ ካብቲ ኣብዚ ማዕፀው ክገብሮ ዘለለ ሕጂ ኣብ ከረን ሓደ ጥምቀት ዝዓዲመ ከይደ እቲ ጥምቀት ከዓኒ ናይ ወዲ ቆልዓ ናይ ኮሎኔል ባህረ ዝበሃል በዚ ከባቢ ሽላሎ ዝነበረ እዩ። ኮሎኔል ባህረ ስለ ንፋለጥ ኣብቲ ጥምቀት ተዓዲመ ከይደ ብከረን ጥምቀት መፂና ዝኾነ ይኹን ኣቕሽሽቲ ነሮም ውሉደ ክህነት ነሮም ባዕልካ ኮሎኔል ፅኒሕናኡ ገለገለ ሕጂ እንታይ መፂ ሕጂ እቲ ዳሲ ናይ ባህሊ ዳሲ እዩ እቲ ዝነበረ። እቲ ኣብኡ ዘሎ ከዓ እቶም ተዓጠቆ ኣለዉ፣ እቶም ዲያቆናት ኣለዉ፣ እቶም ኣቕሽሽቲ እውን ኣለዉ፣ እቲ መኣዲ ኣሎ፣ ስነስርዓት ኣሎ። ሕጂ እቲ ኮሎኔል ግን እንታይ ከምዚ ምእዛዝ ዝለመደ ሰብሲ ናብ ርባ ወሪዱ ንስኽን ቅድሓ ንስኽን ፅንሓ ይብል ዝበሃል ምስል ኣሎ። ምእዛዝ ዝለመደ ምምሕዳር ዝለመደ ዝመቀሮ ሰብ እንታይ ዝብል ናብ ርባ ወሪዱ ስራሕ ምስ ኣነሲ ንስኽን ቅድሓ ንስኽን ፅንሓ። ሕጂ ተኮነይለላ ዋ ኣነ ክሪኦ ከለኩ ሕጂ ሲ ኣብኡ ንስኹም በዝኸፈሉ ኖ ኣበይ ቀሺ በዝእተው ንስኻ ድያቆን ከም ዝግበር ሕጂ ቀሺ ግርማይ ዝበሃል ነይሩ ከረን ኮረኔል ኢልዎ እዚ ምምሕዳር እዚ ናትና ኢልዎ እዚ ናይ ቤተ ክርስትያን ናትና ናይ ድያቆናትን ናይ ኣቕሸሽትን እዩ ንስኻ ኣብታ ግንባር ኬትካ ኣብ ኣጥራካ ትመሓድር ዓብ ዘረባ እዩ
እዚ ግን ናትና ናይ ባህልና እዩ። ንሕና በዓልና ከመይ ገርና ንመሓደር፣ ከመይ ገርና ንሕና በዓልና ጋባና ንመሓይሽ፣ ንዓና ዘበረከት ጉዳይ እዩ። ኣብ ዘረባ እዩ ቀሺ ግርማ የተዛረበ ከረን ማለት እዩ። ሕጂ ዝኾነ ይኹን ንሕና ከም ህዝቢ መጠን ምስቲ ኩሉ ኣንፃር ዝስርዓት ዝንገብሮ ቃልስን ሒዝናያ ዘለና ጉዕዞን እቲ ሃይማኖታዊ ክብርታትና እውን ክንዕቅቦን ናይ ክልቲኡ ባህልታት ናይ ክልቲኡ ሃይማኖታት ነዚ ክብርታት ዝውን ክንቀረሰሉ ኣለና። ባህልና ሃይማኖትና ከይብሕጎግ መራሕቲ ሃይማኖትና እውን ካብቲ ተኣሲሮምሉ ዘለዉ መቑሕ ንክወፁ ድምፅና ዓው ኢልና ክነስምዕ ኣዝዩ ኣገዳሲ እዩ። ኣብ ርእሲኡ ምናልባት እምነት ንገዛ ርእሱ ሓደ ዓብዪ መለለይ ክብርታት ስለ ዝኾነ ነፍሲ ወከፍ ኣማኒ ክርስትናን ኣማኒ ምስልምናን ብእምነቱን ብሃይማኖቱን ፀኒዑ ክኸይድ ከም ዘለዎ ንሱ ንገዛ ርእሱ እውን ሓይሊ ከም ዘለዎ እቲ ሃይማኖት ኣሚንና ነፍሲ ወከፍ ሰብ በብእምነቱ ክኸይድ ብፍላይ ከዓ እቶም ኣብዚ እዋን እዚ ብስርዓት ናይ ህግዳፍ መራሕቲ ናይ ሃይማኖትኩምን ተኣሲሩ ዘሎ ኣመንቲ ጴንጤ ንስኻትኩምን ብዝለዓለ ደረጃ ኣንፃር እዚ ስርዓት እዚ ክትቃለሱ በዚ ኣጋጣሚ እዚ ከዘሃወር ደሊ። ምናልባት ኣብዚ ቀረባ እዋን ብዙሓት ኣመንቲ ጴንጤ ምዝ ናይ ኣክል ጉዕዞ ተሰሊፎም ብዙሕ ርእቶታት ብዙሕ ኣገዳሲ ዝኾነ ተራ ተፃዊትኩም ከም ዘለኹም ሰሚዐ የ ብጣዕሚ ከዓ ዝሕጉስ እዩ። ኩሉ ነፍሲ ወከፍ ኣማኒ ናይ ጴንጠ ከዓ ኣንፃር እዚ መንግስቲ እዚ ክቃለስን እዚ መንግስቲ እዚ ባይታ ከሊእኩም ኣሎ፣ ቤተክርስትያን ከሊእኩም ኣሎ፣ ፓስተራትኩም ዓፂልኩም ኣሎ፣ ተኣሲርኩም ኣለኹም፣ እዚ ኩሉ እዚ ኩላትና ብሓባር ኣመንቲ ናይ እስልምናን ክርስትናን ስለቲ እምነትና ስለቲ ክቡር እምነትናን ሃይማኖትናን በዛ ኣጋጣሚ እዚ ክንቃለስ ከም ዘለና ከዘኻኽር ደሊ። ኣብ መወዳእታ ከምቲ ኩሉ ግዜ ንብሎ እዚ ትሕዝቶና ከምቲ ውሉደ ክንህዝ ዝብልዎ ነቲ ቀጢን ከም ሓፊስ ነቲ ረቂቕ ከዓ ከም ረጉድ ጌርኩም ረኣይዎ ዝበሃል ሕጂ ከዓ እዚ ንቕርቦ ዘለና ትሕዝቶ ምናልባት ብዙሕ ንዓኹም ዝበቂዕ እዩ ኣይብልን፣ ነንእሽተይ ስለ ዝኾነ ግን ምናልባት ክሕግዝ ስለ ዝኽእል ናብ ዘይበፅሖ ናብ ዘይሰምዐ እውን ክበፅሕ ከሎ ቁርብ ከድምዕ ስለ ዝኽእል ንሰብ እውን ከበራብር ስለ ዝኽእል ሳብስክራይብን ሸራን ምግባርን ተሓባበርና። ስለዚ ጉዳይ እዚ ፅኒልኩም ዝሰማዕኩምን ከዓ ኩልኹምን ኩልኽንን ክብረት ይሃበለይ። ኣብ ካልእ ትሕዝቶ ክሳብ ንራኸብ ስሰናዩ ሰላም።